ከምኡ ኸ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና። ምስናይ እዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ። ኣገልግሎትና ምእንቲ ከይጽረፍ ንሓደ እኳ ብገለ ነገር መዐንቀፊ ከቶ ኣይንህብን ኢና። ብኹሉ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር፣ ብብዙሕ ትዕግስቲ፣ መከራ፣ ጭንቀት፣ ጸበባ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብለውሃት፣ ብቅዱስ መንፈስ፣ ብተግላብ ዘይብላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓቲ ግናኸ ሰብ ሓቂ፣ ከም ዘይተፈለጥና ግናኸ ኣጸቢቕና ፍሉጣት ከም ዝኾንና፣ ከም ዝሞትና እንሆ ኸኣ ህያዋን ኢና፣ ከም ቅጹዓት ንሞት ግና ኣይተወፈናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና። ኩሉ ከሎናስ ሓንቲ ከም ዘይብሎም ኮይንና ንረአ ኣሎና። ሕራይ፣ ጎይታ ይባርኩም። ከም ፍቓድ ኣምላኽ፣ ሎማዓንቲ እንምሃሮ ወይ ንሪኦ ሓሳብ ካብ ካልኣይ ቆሮንጦስ ምዕራፍ 6 ካብ 3 ክሳዕ 10 ዝጸሓፎ ጳውሎስ ንሰብ ቆሮንጦስ እዩ። እቲ ሓሳብ ከምዚ ኣብ ጸሎት መንፈስ ከለና ዝረኣናዮ፣ ጳውሎስ ሓደ ነገር እዩ ዝብለና። ኣገልግሎትና ምእንቲ ከይጽረፍ ንሓደ እኳ ብገለ ነገር ከቶ መዐንቀፊ እንታይ ንገብርን ኢና? ኣይንህብን ኢና። ጳውሎስ ስለ ህይወቱ ዝሓለየ ኣይመስለንን። እታ ሓሊላ ዘሎ ኣገልግሎትና ምእንቲ ከይጽረፍ ንሓደ ሰብ እኳ ብገለ ነገር መዐንቀፊ ከቶ ኣይንህብን ኢና። ዕላማ ናይ ጳውሎስ ወይ ሓሳብ ናይ ጳውሎስ ኣብዚ ሓሳብ እዚ እንተ ደኣ ርኢናዮ፣ እቲ ኣገልግሎት ልዕሊ ዝኾነ ነገር ደሚቑ ምእንቲ ክረአ እዩ። ጳውሎስ ኩሉ ሳዕ ክጽሕፍ ከሎ ወይ ክዛረበና ወይ ክጽልየልና ከሎ እንታይ እዩ እቲ ሓሳቡ ወይ እቲ ዕላሙ እንታይ እዩ? እቲ ኣገልግሎት ኣምላኽ ወይ እቲ ዕላማ ናይ ኣምላኽ ኣብዚ ምድሪ ግሁድ መታን ክኸውን ኢሉ ብዙሕ ግዜ ዝጽሕፈልና ነይሩ። ኣብዚ ሓሳብ እዚ እንተ ደኣ ርኢናዮ፣ ጳውሎስ ዝሓልፎ ዝነበረ ህይወት ብጣዕሚ መስገድል ዝመልኦ፣ ንህይወትካ ንክትሓልፎ ከቢድ ናብራ ወይ መገዲ እዩ ዝኸይድ ነይሩ። እዚ ኩሉ ምሕላፉ፣ ከምቲ ሓደ ብሓደ ዝጸሓፎ፣ ብመውቃዕቲ ምሕላፉ፣ ብማእሰርቲ፣ ብጭንቀት፣ ብጸሎት፣ ብጾም፣ ብዙሕ ምሕላፉ፣ ሓንቲ ነገር እያ እታ ዕላማ፣ ናይ ጳውሎስ ዕላማ። እንታይ? እቲ ኣገልግሎት ምእንቲ ከይጽረፍ። ንሰብ ቆሮንጦስ ኣብ ብዙሕ፣ ካብ ቀዳማይ ቆሮንጦስ ብምሉኡ ዝጸሓፈሎም እንተ ደኣ ርኢና፣ ኣገልግሎት ናይ ኣምላኽ ምእንቲ ከይጽረፍ እዩ። እቲ ኣገልግሎት ክብሪ ኢልዎ ዘሎ፣ እዚ ኣገልግሎት ህይወት ኢልዎ ዘሎ፣ የሱስ ክርስቶስ ዝኸብረሉ ኣገልግሎት ምእንቲ ከይጽረፍ፣ ጳውሎስ ብዝተፈላለየ መስገድላትን ብዝተፈላለየ ናይ ህይወት ጎደናታትን ይሓልፍ ነይሩ ማለት እዩ። ስለዚ ሎሚ ካብ ጳውሎስ እንታይ ኢና ንምሃር? ወይ ጳውሎስ ንሰብ ቆሮንጦስ ካብ ዝጸሓፈሎም ስነ ሓሳብ ወይ ንሰብ ቆሮንጦስ ካብ ዝጸሓፈሎም ሓደ ጥቕሲ እንታይ ኢና ኣነ ንስኻትኩምን ንምሃር? ጳውሎስ ንሰብ ቆሮንጦስ ጽሒፉሎም፣ ኣገልግሎትና ምእንቲ ከይጽረፍ ንሓደ ሰብ እኳ፣ ብዛዕባ ብዙሓት ኣይኮነን ዝዛረብ ዘሎ፣ ግን ኣገልግሎት ናይ ኣምላኽ ካብ ዝጽረፍ ኣነ በዚ ህይወት ክሓልፍ ይሕሸኒ እዩ ዝብል ዘሎ። ስለዚ ኣገልግሎት ኣምላኽ ምእንቲ ከይጽረፍ ወይ ኣምላኽ ዕላማ ኣብዚ ምድሪ፣ ምናልባሽ ንመን ኢና ነገልግል ዝብል ጽንሕ ኢልና ብሓጺር ክንሪኦ ኢና፣ ግን ጳውሎስ ዝሓልፎ ዝነበረ፣ ጳውሎስ ክኸይድ፣ ክኣቱ፣ ክወጽእ፣ ኣብ ዓድታት፣ ኣብ በረኻ፣ ኣብ ስንጭሮ ኩሉ ክሓልፍ ከሎ ሓንቲ ነገር እያ ዕላሙ፣ ኣገልግሎት ምእንቲ ከይጽረፍ። ኣብዚ ምድሪ ብዝሓልፎ ዘበለ ኣገልግሎት ናይ ኣምላኽ ምእንቲ ከይጽረፍ ኢሉ ጳውሎስ ብዝተፈላለየ ጎደና ይሓልፍ ነይሩ። ኣብ ካልኣይ ቆሮንጦስ ምዕራፍ 6 ካብ 3 ክሳዕ 10 እንተ ደኣ ርኢናዮ ኸኣ ነዚ ሓሳብ እዚ ኣጸቢቑ እዩ ዘጉልሓልና። እንተ ደኣ ርኢናዮ ኣብ ቀዳማይ ቆሮንጦስ 10 ካብ 30 ክሳብ 33 እንታይ ይብለና? ኦኬ፣ ቅድሚኡ ግን ካልኣይ ቆሮንጦስ ምዕራፍ 11 ካብ 26 ክሳዕ 31 ከንብባ ደስ ይብለኒ። ካልኣይ ቆሮንጦስ 11 ካብ 26 ክሳብ 31። ጳውሎስ ነዚ ኣቐዲምና ክንሪኦ ዝጸናሕና ሓሳብ ኣብዚ ብንጽር ዝበለ ቃላት ገይሩ ይዛረበና ኣሎ። እንታይ ኢሉ? ብዙሕ ግዜ ኣብ መገሻታት ነይረ፣ ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን ብዙሕ ግዜ፣ ብምንቃሕ፣ ብጥሜት፣ ብጽምእን ብዙሕ ግዜ፣ ብጾም፣ ብቁርን ብዕርቃንን ነይረ። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር፣ እቲ ኣብ ጸጽባሕ ዝጸበኒ፣ ማለት ብዛዕባ እተን ኩላተን ማሕበራት ዝሓልዮ ዘለኹ ሓልዮት። መን እዩ ዝደክም ኣነ ዘይደኽመሉ? መን እዩ ዝዕንቀፍ ኣነ ዘይነድድ? ዝምካሕ ዘድልየኒ እንተኾይኑስ ኣነ ብናይ ድኻመይ ክምካሕ እየ እናበለ ይዛረብ። ሕጂ ረኣይዎ፣ ጳውሎስ እዚ ኣብ ዓይንና ግኑን ዝበሃል ኣገልጋሊ፣ እዚ ኣብ ዓይንና ዝመስሎ ዘየለ ኣገልጋሊ፣ ኣብ ዝሓልፎ ዘበለ፣ ኣብ ዓዲ፣ ኣብ ከተማ፣ ኣብ መገሻ፣ ኣብ ኩሉ እንታይ ይነብር ነይሩ? ብፍርሃት። እንታይ ምእንቲ ክኸውን፣ ንምንታይ እዩ ግን ብፍርሃት ዝነብር ነይሩ እንተ ደኣ ኢልና፣ ትሕት ኢሉ ኣብ ዝተዛረቦ ስነ ሓሳብ ጠሚርዎ ዘሎ ይመስለኒ። እንታይ ኢሉ? መን እዩ ዝደክም ኣነ እንታይ ዘይገብረሉ? ዘይደኽመሉ። መን እዩ ዝዕንቀፍ ኣነ እንታይ ዘይገብረሉ? ዘይነደሉ እናበለ ነዚ ብፍርሃት፣ ጳውሎስ ብፍርሃት ምንባሩ፣ ጳውሎስ በዚ ብጭንቀት ብጸበባ ኣብቲ ልዕሊ ኢሉ ዝረኣናዮ ማለት እዩ ምሕላፉ ስለምንታይ እዩ እንተ ደኣ ኢልና፣ ሰባት እንታይ ምእንቲ ከይገብሩ እዩ? ምእንቲ ከይዕንቀፉ። ኣገልግሎት ናይ እግዚኣብሄር ምእንቲ ከይጽረፍ፣ ኣገልግሎት ናይ ኣምላኽ ኣብ ቅድሚ ሰባት እንታይ ምእንቲ ክኸውን፣ ደሚቑ ወይ ከዓ በሪሁ ምእንቲ ክረአ ጳውሎስ በዚ ጎደና እንታይ ይገብር ነይሩ? ይሓልፍ ነይሩ ማለት እዩ። ሕጂ ኣነ ንስኻትኩምን ካብ ጳውሎስ ወይ ካብዚ ናይ ኣምላኽ ሰብ እንታይ ንምሃር እንተ ደኣ ኢልና፣ እቲ ቀዳማይ ንምሃሮ ነገር ስለ ሰባት ወይ ከዓ ስለቶም ብኣገልግሎትና ዝጽለዉ ሰባት ኣገልግሎትና ምእንቲ ከይዕንቅፎም ኩሉ ሳዕ እንታይ ክንገብር ክንክእል ኣለና? ስለ ኣገልግሎትና እንታይ ክንገብር? ከም ጳውሎስ ዝሎ ብጾም፣ ብጸሎት፣ ብምንቃሕ ዝበሎ፣ እንታይ ጳውሎስ ብጾም፣ ብጸሎት፣ ብምንቃሕ ንርእሱ ብኡ ክሕልፋ ከሎ ብዛዕባ ርእሱ ሓልዩ ኣይኮነን። ኣምላኽ ጎደልኡ ክምልኣሉ ኢሉ ኣይኮነን። ሓደ ነገር ግን ኣሎ። እንታይ እዩ እቲ ነገር? እቲ ኸዓ ሰባት ብኣገልግሎት ናይ እግዚኣብሔር ምእንቲ ከይዕንቀፉ ኢሉ። እቲ ኣብ ካልኣይ ቆሮንጦስ ምዕራፍ 6 ዝረኣናዮ ሓሳብ እንተ ደኣ ርኢናዮ ደጊምና፣ ሰባት ምእንቲ ከይዕንቀፉ ኢሉ ወይ ከዓ ኣገልግሎት ናይ ኣምላኽ ምእንቲ ከይጽረፍ ኢሉ እዩ። እቲ ኣብ ምዕራፍ 6 ናይ ካልኣይ ቆሮንጦስ ካብ 6 ክሳብ 10 ዘሎ እንተ ደኣ ርኢና፣ ሰባት ምእንቲ ከይዕንቀፉ። ሎሚ እንተ ዝቑጸሩ ኣነ ንስኻትኩምን ዝዓንቀፍናዮም፣ ኣነ ንስኻትኩምን ምናልባሽ እቲ ዝግባኣና ብዘይ ምግባር ካብ ቤት ኣምላኽ ንኽርሕቑ ዝገበርናዮም ሰባት ክንደይ ኮኑ ኾኑ እንተ ኢልና እንተናሓስብ፣ ኣነ ኣይፈልጥን፣ ግን እግዚኣብሔር እንተ ዝምስክር፣ እግዚኣብሔር ስለቶም ብኣይን ብኣኻትኩምን ዝተዓንቀፉ እንተ ዝዛረብ ክንደይ ከም ዝኾኑ ኣይፈልጥን። ግን ጳውሎስ ስለዚ ኣገልግሎት ክብል እንታይ ይገብር ነይሩ? ለይቲ ምስ መዓልቲ እንታይ ይገብር ነይሩ መስለኩም? ይነቅሕ ነይሩ። ለይቲ ምስ መዓልቲ ብዝሓልፎ ጎደና ዘበለ እንታይ ይገብር ነይሩ? ስለ ማሕበር ኣምላኽ ይጽሊ ከም ዝነበረ ቃል እግዚኣብሔር ይነግረና። ምናልባሽ ብንገብሮ ዘበለ ወይ ብንሓልፎ ዘበለ ገለ ሓጎስ ዘምፀአልና ክኸውን ይኽእል እዩ። ረብሓ እውን ዘምፀአልና ክኸውን ይኽእል እዩ። ገለ ክብረት እውን ዘምፀአልና ክኸውን ይኽእል እዩ። ግን ሓደ ነገር ኣሎ፣ ምስጋና እውን ዘምፀአልና ክኸውን ይኽእል እዩ። ጳውሎስ ክዛረብ ከሎ ግን ምእንቲ ኣገልግሎት ኣምላኽ ወይ ከዓ እቲ ወንጌል ኣምላኽ ምእንቲ ከይፅረፍ፣ ብኡ ኣቢሎም ከዓ ሰባት ምእንቲ ከይዕንቀፉ፣ ምናልባሽ ምስጋና ዘምፀአልና ክኸውን ይኽእል እዩ ኣብ ቅድሚ እግዚኣብሔር። ክብሪ እውን ዘምፀልና ክኸውን ይኽእል እዩ። ረብሓ እውን ክህልወና ይኽእል እዩ። ጳውሎስ ግን እዚ ኣገልግሎት እዚ ካብ ዝፅረፍ፣ እዚ ኣገልግሎት እዚ ሰባት ካብ ዝዕንቀፍሉ ኢሉ እንታይ ገብሮ ነይሩ? ምናልባሽ ዘመስግነሉ ነገር እኮ ክኸውን ይኽእል እዩ ኣብ ቅድሚ እግዚኣብሔር። ግን ነቲ ዘመስግነሉ፣ ነቲ ኣብ ቅድሚ እግዚኣብሔር ቀሪቡ ክብረት ዝረኽበሉ ክኸውን ይኽእል እዩ። ግን ካብ ኣምላኽ ዘየትርፎ ነገር ግን ግድፍ ኣቢሉስ እንታይ ገብር ነይሩ? ሰባት ምእንቲ ከይዕንቀፉ፣ ሰባት ምእንቲ ካብ ጎይታ ከይርሕቁ፣ ምናልባሽ ንኣምላኽ እናደለይዎ ቅዲ ህይወትና፣ ቅዲ ኣምልኾና ጸሊኦም ንዝመፁ ሰባት ምእንቲ ከይዕንቅፎም ኢሉ እንታይ ገብር ነይሩ? ልክዕ ምስቲ ኣይሁዳዊ ኣይሁዳዊ ኮይኑ፣ ምስቲ ትሕቲ ሕጊ ዝኾነ ትሕቲ ሕጊ ኮይኑ፣ ምስቲ ልዕሊ ሕጊ ዝኾነ ኸዓ ከምኡ ልዕሊ ሕጊ ኮይኑ እንታይ ይገብር ነይሩ? ይመላለስ ነይሩ ማለት እዩ። ሎሚ እስኪ ስለ ጎይታ፣ ስለ ኣገልግሎት፣ ስለዚ ኣገልግሎት ነገልግሎ ዘለና ሲ ገለ ዋጋ ክፈሉ እንተንበሃል ሲ እንታይ ምኸፈልና ኢልኩም ትሓስቡ? ወይ ጎይታ ገለ ነገር እንተ ዝሓተና፣ ከምቲ ንጳውሎስ ዝሓተቶ ገለ ነገር ግበሩ እንተ ዝብለና ሲ ክሳዕ ክንደይ ምኸፈልና ነይርና? ቃል ኣምላኽ እዩ ከምኡ ዝብለና ዘሎ። ኣነ ንስኻትኩም እንታይ ምኸፈልና? ስለዚ ኣገልግሎት ኢና ንዘል፣ ስለዚ ኣገልግሎት ክብሪ፣ ስለዚ ኣገልግሎት ህይወት፣ ስለዚ ሰባት ካብ ሞት ናብ ህይወት ዝሰጋገሩሉ ኣገልግሎት ሲ፣ ስለዚ ወንጌል እዚ ሲ እንታይ ምኸፈልና? ህይወትና ዶ ምኸፈልና? ወይ እቲ ካብኡ ንረኽቦ ረብሓታት ወይ እውን በረኸት ክኸውን ይኽእል እዩ፣ ክብሪ ክኸውን፣ ምኸፈልናዮ ዶ? ስለ ወንጌል ኢልና። ጳውሎስ ስለ ወንጌል ቅድሚ ህይወቱ ምኽፋሉ እቲ ኣብ ናብርኡ ዝሕጎሰሉ፣ ክብሪ ዝረኽበሉ ነገር እንታይ ገይሩ እዩ? ከፊሉ እዩ። ብኡ ኣቢሉ እዩ ኸዓ ንኣምላኽ ኣኽቢርዎ። ምናልባሽ ብኣፍና ህይወተይ ሂበካያ ኢልካ፣ ብኣፍካ ህይወተይ ንዓኻ ተወፍያ ኢልካ፣ ግን ናብራኻ ነቲ ኣምላኽ ዝደልዮ ነገር ክንነብር እንተ ደኣ ዘይክኢልና ግን፣ ምናልባሽ ህይወትና ምሃብን ዘይምሃብን እውን ኣብ ጥርጥር እዩ ዘሎ ማለት እዩ። ግን ኣምላኽ ቅድሚ ህይወትና ንዓኻ ሂብናካ ኣለና ቅድሚ ምባልና ግን ንኣምላኽ እዚ ቀሊል ነገር ክፈልዎ እንተ ዝብለና፣ ምናልባሽ ቅዲ ናይ ኣምልኾና ሲ ደሓን ሰባት ከይትዕንቅፉ ኢልኩም ሲ እዚ ቅዲ ኣምልኾስ ግደፍዎ እንተ ዝብለና ሲ ምገደፍና ዶ? ወይ እውን ስለ ሓውኻ ምእንቲ ከይዕንቀፍ ሲ ስጋ ምብላዕ ግደፎ ወይ ሓምሊ ምብላዕ ግደፎ እንተ ንበሃል ሲ ምገደፍና ዶ? ቅድሚ ህይወትና ኢና። ጎይታ ብንእሽተይ ነገር እዩ እንታይ ዝገብረና? ዝሓተና። ወይ ከዓ ብንእሽተይ ነገር እዩ ዝፍትነና። ስለዚ ንርእስና ሎም መዓንቲ እንታይ ክንገብር ክንክእል ኣለና? ክንምርምር ክንክእል። ሎሚ ንርእስና ክንፈልጣ፣ ናይ ብሓቂ ዲና ንእግዚኣብሔር ሲ ህይወትና ሂብና ንስዕቦ ዘለና ኢልና ክንሓስብ ሲ ኣገዳሲ ኮይኑ ይስምዓኒ። ጳውሎስ ነዚ ነገር ዝተረድአ እዩ ዝመስለኒ። ኣገልግሎትና ምእንቲ ከይጽረፍ፣ ሰባት ነቲ ኣገልግሎት ክብሪ ምእንቲ ከይጸርፍዎ ኢሉ ሲ እንታይ ይገብር ነይሩ መስለኩም? እቲ ኩሉ ነጥብታት በቃ ሕሉፍ ሓሊፍዎ ሲ ኣብቲ ናይ ምዕራፍ 6 እንተ ደኣ ርኢና ሲ ሕጉሳት ከለኻ ሲ ግን ከም ምንታይ ኮይንካ ኸኣ ትነብር? ከም ጉሂ ኮይንካ ትነብር። እዚ ስለቲ ኣገልግሎት ሰባት ምእንቲ ከይዕንቀፉ፣ እቲ ኣገልግሎት ኣምላኽ ምእንቲ ከይጽረፍ ኢሉ ዝኸፍሎ ዝነበረ ዋጋ እዩ። እተን ሓሳብ ደስ ዝብላኒ እንተ ደጊመ እንተ ዘንብበን፣ ኣብ ጸሎት መንፈስ ከለና ዘንበብናየን። እንታይ ኢሉ? ከም ዘይተፈለጥና ግናኸ ኣጸቢቕና እንታይ ኢኽና? ፍሉጣት። ምናልባሽ ፍሉጣት ክንከውን ንኽእል ኢና። እዚ ኣገልግሎት ምእንቲ ከይጽረፍ ኢልና፣ ሰባት ብኡ ከይዕንቀፉ ኢልና፣ ፍሉጥ ክነስኻ ከም ዘይፍሉጥ ኮይንካ ክትመላለስ ክትጅምር ከለኻ፣ እዚ እዩ በዚ ኣምላኽ ባህ ዘብሎ፣ እዚ ንእግዚኣብሔር ደስ ዘብሎ መስዋእቲ። ህይወትና ሂብናካ ኣለና ኢልና ብኣፍና ምጭዳር ጥራይ ዘይኮነሲ፣ ፍሉጥ ክነስኻ ከም ዘይፍሉጥ ኮይንካ ግን ስለምንታይ ጳውሎስ ፍሉጥ ክነሱ ከም ዘይፍሉጥ ኮይኑ ዝነብረሉ ዝነበረ ምኽንያት እንታይ እዩ እንተ ደኣ ኢልና፣ ኣብቲ ጥቕሲ 3 ዝገለጾ ኣገልግሎትና እንታይ ምእንቲ ከይገብር? ምእንቲ ከይጽረፍ። ምናልባሽ እዚ ኣገልግሎት ምእንቲ ከይጽረፍ ኢልና ክንደይኖት ካባና ኢና ዋጋ እናኸፈልና ንኸይድ ዘለና። ምናልባሽ እንታይ ዓይነት ዋጋ ኣይፈልጥን፣ ግን ክንደይኖት ኢና። ካልእ ዝተዛረቦ እንታይ ኢሉ መስለኩም? ሰብ ሓቂ ክነሱ ኸኣ ከም መስሓቲ ኮይኑ ኸኣ ኣገልግሎት ምእንቲ ከይጽረፍ እዩ። ነታ ሒዝዋ ዘሎ ሓቂ ክማጎተላ ምኸኣለ ነይሩ ጳውሎስ። ግን እሱ ሓቂ ሒዙ ክነሱ ግን ብሰባት ግን እንታይ ይገብር ነይሩ? ከም መስሓቲ ኮይኑ ክቁጸር ነይሩ። ኣብ ትሕት ኢልና ኸኣ እንተ ደኣ ርኢናዮ ኸኣ ህያው ክነሱ ኸኣ ብሰባት፣ ምናልባሽ ኣብ ቤት ኣምላኽ ዘለዉ ሰባት ክኾኑ ይኽእሉ እዮም፣ ኣብ ደገ ዘለዉ ሰባት ክኾኑ ይኽእሉ እዮም። ግን ምእንቲ ኣገልግሎቱ ከይጽረፍ ኢሉ ግን እንታይ ይገብር ነይሩ መስለኩም? ህያው ክነሱ ግን ብሰባት እንታይ ይገብር ነይሩ? ምውት፣ ገለ ዘይብሉ፣ ድርቡይ፣ ንዑቕ ኮይኑ ይረአ ነይሩ። That's why እግዚኣብሔር እንታይ ኢሉ መስለኩም? ናብቲ ስቡርን ድቑስን ቅጥቁጥን ዘለዎ ልቢ ደኣ እየ ዝጥምት ዘለኹ ኢሉ። ስለዚ ሎሚ ንኣገልግሎት ወይ ከዓ ሰባት ምእንቲ ከይዕንቀፉ እንታይ ዋጋ እናኸፈልና ንኸይድ ኣለና? እዚ ጎይታ ንነፍሲ ወከፍና ክሓተና ዝደሊ ወይ ከዓ ዝሓተና ሕቶ ኢና ንዛረብ ዘለና፣ ካብ ቃል ኣምላኽ ኣውፂና። ካልእ ኸ እንታይ ኢሉ? ከም ጉህያት ግናኸ ኩሉ ሳዕ ሕጉስ። ኣብ ሰብ ክትረአ ከለኻ ጉሂ መሲልካ ኢኻ ትረአ። ሰባት ምእንቲ ከይዕንቀፉ፣ ሰባት ኣገልግሎት እዛ ክብሪ ምእንቲ ከይትፅረፍ ኢልና እንታይ ኣብ ቅድሚ ሰባት እንታይ መሲልካ ክትረአ ትኽእል ኢኻ? ጉሂ መሲልካ ክትረአ ትኽእል ኢኻ። ግን እቲ ሓቂ እንታይ እዩ? ውሽጢ ግን ዘይነፅፍ ሰላም፣ ዘይነፅፍ ሓጎስ፣ ብጎይታ ዝኾነ ሓጎስ ኣለና ማለት እዩ። ግን እዛ ኣገልግሎት እዚኣ ከይትፅረፍ ኢልና ግን ከም ምንታይ ኮይንና ክንረአ ንኽእል ኢና? ከም ጉህያት። ካልእ ከም ድኻታት። ቃል እግዚኣብሔር ክነግረና ከሎ ብጎይታ ኩሉ ኮይንልና እዩ። ግን ስለ ጎይታ ኢሉ ከዓ ከምቲ ጳውሎስ ኩሉ ከም ወፅዓ፣ ኩሉ ከዓ እንታይ ከም እንታይ እዩ ዝብል? ከም ጓሓፍ እቆፅሮ ኣለኹ ዝበለ። ስለምንታይ እዩ ጳውሎስ ከም ወፅዓ ወይ ከም ጓሓፍ ዝቆፀሮ እንተ ደኣ ኢልና? ስለዛ ኣገልግሎት፣ እዛ ኣገልግሎት ክብሪ ኣለዋ። ኣገልግሎት ክብሪ ኢሉ ገሊፅዋ ድዩ ኣይገለፀን? ናይ ክብሪ ኣገልግሎት እያ። ሰባት ብኣ ኣቢሎም ካብ ሞት ናብ ህይወት እዮም በዛ ኣገልግሎት ዝሳገሩ። ኣምላኽ ከኣ ንዓይን ንዓኻትኩምን ኣብዚ ምድሪ፣ ምናልባሽ ኣብዛ ዓዲ እውን እንተበልኩ፣ ኣብዛ ከተማ እዚኣ እውን እንተበልኩ፣ ኣምላኽ ንምንታይ እዩ ኣቐሚጥና? ብዓብዩ ንሰብ ኣብ ምድሪ ዘቐመጦ እንተ ደኣ ኢልና ንኽብሩ እዩ። ኣብ ሓድሽ ኪዳን ክንዛረብ ከለና ኸኣ ሰብ ንምንታይ ብህይወት ኣሎ እንተ ደኣ ኢልና፣ ንስኻትኩም እንታይ ምእንቲ ክትነግሩ እዩ ተባሂሉ ተጻሒፉ ዘሎ። ሞቱ ምእንቲ ክንነግር እዩ፣ ካልእ የለን። ሰባት ካብ ሞት ናብ ህይወት ምእንቲ ክሳገሩ ንሕና መሰኻኽር ኮይንና እንታይ ምእንቲ ክንቀውም ኢሉ እዩ ኣቐሚጥና ዘሎ። ስለዚ እዚ ዝሓዝናዮ ምስክር፣ እዚ ዝሓዝናዮ ኣገልግሎት ምእንቲ ከይጽረፍ ኢልና እንታይ ክንገብር ኣለና መስለኩም? ንብዙሓት ዘጸጉ ጸጋ ኣባና ከሎ ንዕኡ ገዲፍና ከምቲ ክርስቶስ ካብ ሰማያት፣ ቃል እግዚኣብሔር ከምኡ እንዲ ዝብለና፣ ክብሩ ካብ ሰማያት ሓዲጉ ንዓና ዝመሰለ፣ ክብሩ ኣብ ሰማያት ገዲፉ፣ ማዕረ ኣቦ ክነሱ፣ ነቲ ማዕረ ኣብ ምዃኑ ከም ምምንዛዕ ከይረኣየ፣ ንዓይን ንዓኻትኩምን ምእንቲ ክረብሕ ኢሉ ከም ሰብ ኮይኑ ዝተረኽበ፣ ኣነን ንስኻትኩምን ከኣ ሰባት ምእንቲ ክዕንቀፉ ኢልና፣ ምናልባሽ እቲ ብጎይታ ዝኾነልና ጥራይ ክንነግሮም ዘይኮነስ፣ ናብኦም ቀሪብና እንታይ ክንገብሮም ንክእል ኣለና? ናብ መገዲ ቅንዕና ናይ ምምራሕ ሓላፍነት ከም ዘለና በዚ ኣጋጣሚ እዚ ከዘክረኩም ይፈቱ። ናብታ ናይ ቀዳማይ ቆሮንጦስ ምዕራፍ 10 ጥቕሲ 33 እንተ ደኣ ኸይድና፣ ሓደ ሓሳብ እዩ ዝነግረና። ነዚ ሓሳብ እዚ ዝድግፈልና ቀዳማይ ቆሮንጦስ 10 ካብ 30 ጀሚሩ። በዛ ኣጋጣሚ ሓደ ሓሳብ ከዘክረኩም ደስ ብለኒ። እዚ ከዘክረኩም ዝግባኣኒ ወይ ከዓ ዘለኒ ሓሳብ ከዓ፣ ጎይታ ንማሕበረ ኣምላኽ ጥራይ ኣይኮነን ከይንዕንቅፍ ዝነግረና። መጽሓፍ ቅዱስ ንጽርኣዊ፣ ንኣይሁዳዊ ወይስ ንማሕበር ኣምላኽ እንታይ ኣይትኹን እዩ ዝብለና? መዕንቀፊ ኣይትኹን እዩ ዝብለና። ስለዚ ነዚ ሓሳብ እዚ ምእንቲ ከጽንዓልና ቃል እግዚኣብሔር እንታይ ይብለና? ካብ 30፣ ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዘመስግነሉ ዝጽረፍ? እምበኣር እንተ በላዕኩም ወይስ እንተ ሰተኹም ወይ ዝኾነ ይኹን እንተ ገበርኩም ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዕንቀፊ ኣይትኾኑ። ምእንቲ ክድሕኑ፣ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብኹሉ ነገር ንኹሉ ሰብ እንታይ ገብሮ ኣለኹ? የሐጉሶ ኣለኹ። ሓደ ሓደ ግዜ እንታይ ኣብ መዓልታዊ መነባብሮና የጋጥመና ወይ ኣነ እውን ኩልና ዘጋጥመና ሓደ ሓሳብ ኣሎ። ሰባት ምእንቲ ከይዕንቀፉ ኢልና ኣብ ንሓስበሉ ብዙሕ ግዜ እንታይ ንብል ኢና? እዚ ደኣ ተዓንቂፉ እንድዩ። ቃል እግዚኣብሔር ከምኡ ኣይምህረናን እዩ። ጳውሎስ ምእንቲ ክድሕኑ እዩ፣ ነቶም ዘይደሓኑ ምእንቲ ናብ ምድሓን ከምጽኦም ኢሉሲ እንታይ ኣይትግበሩ ብላ ኣሎ? ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ እንታይ ኣይትኹን እዩ ዝብለና? መዕንቀፊ ኣይትኹኑ። ምናልባሽ ሰባት ዘይዕንቀፍሉ ዘበለ ክንገብር እዚ ናይ እግዚኣብሔር ፈቓድ እዩ፣ ናይ እግዚኣብሔር ሓሳብ እዩ። ኣብ ዘሌዋውያን እንተ ደኣ ኸይድና እንተ ደኣ ርኢና ኸኣ ሓደ ሓሳብ ይነግረና። ዘሌዋውያን 19:14 ነዚ ሓሳብ እዚ ምእንቲ ከጽንዓልና ማለት እዩ። ዘሌዋውያን 19:14። ነዚ ኦኬ። እንታይ ይብለና? ዘሌዋውያን 19:14፣ ንጸማም ኣይትርገሙ፣ ኣብ ቅድሚ ዕውር ድማ መዕንቀፊ ኣይተንብር፣ ንኣምላኽ ደኣ ፍራህ፣ ኣነ እግዚኣብሔር እየ። ኣብ ቅድሚ መን እንታይ ኣይተንብር? ኣብ ቅድሚ ዕውር መዐንቀፊ ኣይተንብር። ኣብዚ ኸኣ ንኣይሁዳዊ ኮነ ንጽርኣዊ ወይስ ንማሕበር ኣምላኽ እንታይ ኣይትኹኑ እዩ ዝብለና? መዐንቀፊ ኣይትኹኑ። ስለዚ ኣብ ቤት ኣምላኽ ዘሎ ሰብ ጥራይ ኣይኮነን ዝዕንቀፍ፣ ወይ ኣብ ቤት ኣምላኽ ዝመላለስ ዘሎ ሰብ። ኣብ ቤት ኣምላኽ ኮይና ዝዓንቀፍናዮም ሰባት እሞ ኣዲኦም ትቑጸሮም። ግደፎም እቶም ናይ ዓለም። ስለዚ ሎሚ ጎይታ ንዓይን ንዓኻትኩምን ከዘኻኽረና ወይ ክነግረና ዝፈቱ ሓሳብ ወይ ከዓ ፍቓዱ እንተ ደኣ ሃልዩ፣ ንማሕበር ኣምላኽ ኮነ ንኣይሁድ ኮነ ወይስ ንጽርኣውያን ኮነ ንኹሉ መዐንቀፊ ምእንቲ ከይንኸውን እዩ። ኣብቲ መወዳእታ ዘመን ቃል እግዚኣብሔር ኣብ ሉቃስ 17 ክነግረና ከሎ ሓደ ሓሳብ ይነግረና። ባይዘወይ መዐንቀፊ ክመጽእ ብግዲ እዩ። መዐንቀፊ ከይመጸ ኣይተርፍን እሞ እዩ ዝብለና። ሕጂ መዐንቀፊ ከይመጸ ኣይተርፍን እሞ ምባሉ ዳርጋ እቲ ፕሮባቢሊቲ ናይ ምምጻእሲ ናብ ሚእታዊት የጸጋግዖ እዩ ዘሎ። መዐንቀፊ ከይመጸ ኣይተርፍን እሞ ምባሉ መዐንቀፊ ክመጽእ ከም ዘለዎ እዩ ዝነግረና። ስለዚ መዐንቀፊ ከም ዝመጽእ ይነግረና ኣሎ። ግን እቲ ብሰሩ መዐንቀፊ ዝመጽእ ግና እናበለ ወይሉ እናበለ ይነግረና ማለት እዩ። ስለዚ ከምቲ ሉቃስ 17 መዐንቀፊ ክመጽእ ግዲ እዩ፣ ግን ብመን እዩ ዝዕንቀፍ? ኣነ ርግጸኛ እየ ብኣይን ብኣኻትኩምን፣ ከምቲ ጳውሎስ ዝበሎ፣ ብኣይን ብኣኻትኩምን መዐንቀፊ ከም ዘይመጽእ ርግጸኛ እየ። ግን ጎይታ ሎሚ የዘክረና ኣሎ ንሰባት ከይንዕንቅፎም። ቅዲ ኣምልኾና፣ ህይወትና፣ ኣካይዳና፣ ምእታና፣ ምውጻና፣ ኣዘራርባና፣ ኣከዳድናና ምናልባሽ ንሰባት ከይዕንቅፎም። ወይ ኣበላልዓና እንተበላዕኹም እንተበልዕ፣ ምናልባሽ ብዛዕባ ሓምሊ ክዛረብ ከሎ ሓውኻሲ ሓምሊ ብምብላዕኻ ወይ ከዓ ስጋ ብምብላዕኻ እንተ ደኣ ተዓንቂፉ፣ ምናልባሽ ብዛዕባ ስጋ ክዛረብ ስለ ዝደለየ ዶ መስለኩም? ወይ ብዛዕባ ሓምሊ ክዛረብ ስለ ዝደለየ ዶ መስለኩም? ኪንኡ ዝሓለፈ ስነ ሓሳብ ክነግረና ወይ ኪንኡ ዝሓለፈ ናይ ህይወት ቃል ክነግረና ስለ ዝደለየ። ግን ክሳዕ ክንድኡ ወሪድና እኳ እቲ ኣብ ኣእምሮና ግምት ዘይንህቦ ነገር ንምግባር ኣብ ቅድሚ እግዚኣብሔር ስለ ኣሕዋት ኢልና ዋጋ ክንከፍል፣ ስለ ኣሕዋት ኢልና ወይ ስለ ወንጌል፣ ስለዚ ኣገልግሎት ኢልና ዋጋ ክንከፍል ጎይታ ይደልየና ማለት እዩ። ኣብ ቀዳማይ ቆሮንጦስ ምዕራፍ 9 ጥቕሲ 19 ክሳዕ 23 ከኣ ነዚ ጽቡቕ ገይሩ ዘብርህ ጥቕሲ ንረክብ። ንምንታይ መስለኩም ጳውሎስ ንሰብ ቆሮንጦስ ብዛዕባ ምዕንቃፍ፣ ብዛዕባ መጽረፊ ኣይትኹኑ ኢሉ ንሰብ ቆሮንጦስ ዝተዛረበሎም? ወይ ሎሚ እውን ንምንታይ ኢና ስለዚ ሓሳብ እዚ ንምሃር እንተ ደኣ ኢልና፣ ማሕበር ቆሮንጦስ ብገለ ፓርታ ነዛ ሎሚ ዘላ ማሕበር ስለ ትመስል እዩ። ምናልባሽ እዚ ናተይን ናታትኩምን ህይወት ብገለ ጎንታቱ ነዚ ንማሕበር ቆሮንጦስ ስለ ዝመስል፣ ብዛዕባኡ ክንመሃር ግዲ ኮይኑ ማለት እዩ። ስለዚ ኣብ ቀዳማይ ቆሮንጦስ ምዕራፍ 19፣ ሶሪ፣ ምዕራፍ 9 ጥቕሲ 19 ክሳዕ 23 እንታይ ይብለና? ጳውሎስ ብዛዕባ ርእሱ እዩ ዝዛረብ። መብዛሕትኡ ግዜ ጳውሎስ ነተን ማሕበራት ክጽሕፈለን ከሎ ንርእሱ እዩ ዝጽሕፈለን። ተማቐልቲ እቲ ኣብኡ ዘሎ ጸጋ፣ ተማቐልቲ ህይወት ናይ ጳውሎስ ክገብረን ስለ ዝደለየ ብዛዕባ ርእሱ እዩ ዝጽሕፈለን። ኣብዚ ኸኣ ብዛዕባ ርእሱ እዩ ዝዛረብ ዘሎ ማለት እዩ። ካብ ኩሉ ሓራ ክነሰይ ኣነ ብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዋ። እቶም ኣይሁድ ምእንቲ ክረብሕ ምስቲ ኣይሁድ ከም ኣይሁዳዊ ኮንኩ። እቶም ትሕቲ ሕጊ ዘለዉ ምእንቲ ክረብሕ ከኣ ምስቶም ትሕቲ ሕጊ ዘለዉ፣ ባዕለይ እኳ ትሕቲ ሕጊ ዘይኮንኩ ክነሰይ ኣብ ትሕቲ ሕጊ ዘለዎ ኮንኩ። እቶም ሕጊ ዘይብሎም ምእንቲ ክረብሕሲ ምስቶም ሕጊ ዘይብሎም፣ ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክነሰይ ከምቶም ሕጊ ዘይብሎም ኮንኩ። ኣነ ነቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኹላቶም ኩሉ ኮንኩ። እዚ ኩሉ ምእንቲ ወንጌል ንርእሰይ እውን ካብኡ ክካፈል ኢለ እየ ዝገብሮ ዘለኹ። ምእንቲ ምንታይ? ምእንቲ ወንጌል። ጳውሎስ ንሓርነቱ፣ ንድሌታቱ፣ ንፍቓዱ ዝገደፈሉ ምኽንያት እንተ ደኣ ርኢና፣ እንታይ እዩ እንተ ደኣ ኢልና፣ ወንጌል እዩ። ወንጌል ግን ንመን? ነቶም ዘይደሓኑ። ምስቶም ዘይደሓኑ እንታይ? ንዕኦም ባህ ምእንቲ ከብል፣ ንዕኦም ናብ ምድሓን ምእንቲ ከምጽእ። ምናልባሽ ንሓርነትና ንግደፍ ክንብል ከለና ኣምላኽ ካብ ሓጢኣት ሓራ ከም ዘውፅአና ኣብዚ ርእስና ሒዝና ክንዛረብ ፅቡቕ እዩ። ናብ ካልእ ገፁ ከዓ ከይከይድ ማለት እዩ። ስለዚ ጳውሎስ እንታይ ይብለና ኣሎ? ሓራ ክነሰይ ግን ንሓርነተይ እንታይ ገይረየ? ገዲፈየ። ሎሚ ኣነ ንስኻትኩምን ንሓርነትና ክሳዕ ክንደይ ምገደፍና? ተንሕተት ንሓርነትና። ምናልባሽ ጎይታ ሓራ ከውፅአና ከሎ ካብ ሓጢኣት ጥራይ እዩ ሓራ ኣውፂእና። ማለት ካብ ሓጢኣትን ምስ ሓጢኣት ዝተሓሓዝ ነገራትን። ግን ስለ ወንጌል ነዚ ሓርነት ወይ ነዚ ሓርነት ናይ ሓጢኣት ሓርነት ዘይኮንኩስ ሓደ ሓርነት ንዛረቦ ዘለና፣ ካብ ኩሉ ሓራ ክነሰይ፣ ካብ ምብላዕ፣ ካብ ምስታይ፣ ካብ ምኽዳን፣ ካብ ኩሉ ነገር ሓራ ክነስናስ ነዚ ሓርነት እዚ ክሳዕ ክንደይ ኢና ክንገድፎ ድልዋት? ስለ ወንጌል ግን ሰባት ምእንቲ ከይዕንቀፉ፣ ሰባት ናብ ምድሓን ምእንቲ ክመፁ ኢልናሲ ነዚ ሓርነት እዚ ክንገድፎ ድልዋት ዝኾንናስ ክንደየኖት ኢና? እዚ መልሲ ባዕልና ንውሽጥና ንመልሰላ። ግን ጎይታ ንሓርነትና ክንገድፍ ኣብዚ ምድሪ ንዘቐመጠላ ዕላማ ምእንቲ ክንነብር ነዚ ሓርነት እዚ ገዲፍና እንታይ ክንገብር ኣለና? ንወንጌል ቀዳምነት ናይ ህይወትና። ከምቲ ጳውሎስ ክርስቶስ ንዓይ ህይወተይ እዩ፣ ምሟት ከዓ ረብሓይ እዩ፣ በቃ ክርስቶስ ንዓይ ቀዳማይ እዩ፣ በቃ ኩሉ ነገሩ ሲ ንክርስቶስ ንወንጌል ዝወፈ፣ ከምኡ ኸ ክሳዕ ክንደይ ኢና ወፊና ዘለና? ምናልባሽ በዚ ኣጋጣሚ እዚ ሓደ ሓሳብ ከዘክረኩም ደስ ብለኒ። ምናልባሽ ካብ ማእኸልና ብዙሓት ሰባት ይዕንቀፉ ይህሉ። ብዙሓት ሰባት ብምንታይ ኢና? በቲ ንሕና ብቅድና ኣምልኾና ክኸውን ይኽእል እዩ፣ በካይዳና፣ በዘራርባና፣ ብኩሉ ንገብሮ ክኸውን ይኽእል እዩ። እቲ ንዖም ዝዕንቅፎም ዘሎ ንምግዳፍሲ ክሳዕ ክንደይ ኢና ድልዋት? ኣነ ርግፀኛ ኮይነ እየ ዝብለኩም። ክሳዕ ክንደይ ኢና ድልዋት? ምስ ገለ ሰባት ሓደ ግዜ ሲ ምስ ሓደ ሰብ ሲ ገለ ዓይነት ክዳን ተኸዲኑስ ኣታ እዝስ ከምዚ ኢለ ኣብ ዝተዛረብኩሉ እዋን ሲ፣ ኖ፣ ንሕና ሓራ ውፁኣት ሓራ ኢና። ካብ ምንታይ? ስለዚ ንሕና ንሓርነትና ስለ ክርስቶስ ኢልና ከም ወፅዓ፣ ከም ጓሓፍ፣ ነቲ ዝግባኣና፣ ነቲ ረብሓ፣ በዓል ጳውሎስ እኮ ስለ ክርስቶስ ኢሎም፣ ስለ ወንጌል ኢሎም ሲ ነቲ ዝግብኦም ረብሓ፣ ነቲ ዝግብኦም ነገር እኮ ከይወሰዱ፣ ካብ ወንጌል ተማቐልቲ ምእንቲ ከም ዝኾኑ እናፈለጡ ማለት እዩ። ስለዚ ንጎይታ ክንስዕብ ከለና እንታይ እናኸፈልና ንኸይድ ኣለና? ስለዚ ክንቅጽል ኢና። ኣብ ሮሜ 14:13 እንተ ደኣ ኸይድና ኸዓ፣ ሮሜ 14:13። ክሳብ 23 ከንብቦ እየ። ተኽኢልኩም ጽን ኢልኩም ተትሰምዑኒ ደስ ምበለኒ። ስለዚ ኣብ ንሓድሕድና ኣይንፍረድ። ሓደ እኳ ንሓዉ መዐንቀፊ ወይ መሐንኮሊ ከይገብረሉ ግዳ እዚ ፍረዱ። እቲ ከም ርኹስ ዝርእዮ ደኣ ንኡ እዩ ርኹስ ዝኾኖ እምበር፣ ብርእሱስ ገለ ርኹስ እኳ ከም ዘየልቦ ብጎይታና የሱስ እፈልጥ ተረዲኤ እውን ኣለኹ። ሓውኻ በቲ ብልዕኻ እንተ ጓሃየ፣ ደጊም ብፍቕሪ ኣይኮንካን ዘሎኻ እሞ፣ እቲ ክርስቶስ ዝሞተሉ ብብልዕኻ ኣይተጥፍኣዮ። መንግስቲ ኣምላኽ ብመንፈስ ቅዱስን ጽድቅን ሰላምን ሓጎስ እያ እምበር፣ ብብልዕን መስተን ኣይኮነትን እሞ፣ እቲ ሰናይኩም ኣይተጽርፍዎ። እዚ እቲ በዚ ከምዚ ንክርስቶስ ዘገልግል ንኣምላኽ ባህ የብሎ፣ ብሰብ እውን ፍቱን እዩ። እምበኣርስኸ ኣስኣሰር ናይ ሰላም ነገርን ኣስኣሰር ንሓድሕድና ዝሃንጽን ንስዓብ። ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ፣ ንኹሉ ንጹህ እዩ። ነቲ ብውልውል ዝበልዕ ሰብ ግና ክፉእ እዩ። ሓውኻ ዝዕንቀፈሉ ዘበለ ዘይምግባር፣ ስጋ ዘይምብላዕ፣ ወይስ ወይኒ ዘይምስታይ ጽቡቕ እዩ። ንስኻ ኣታ እምነት ዘላትካ፣ ኣብ ቅድሚ ኣምላኽ ንርእስኻ ትሃሉኻ። እቲ በቲ ጽቡቕ ኢሉ ዝፈተኖ ነገር ኣብ ርእሱ ዝፈርድ ብፁዕ እዩ። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ እሞ፣ እቲ እናተወላወለ ዝበልዕ ብእምነት ስለ ዘይበልዐ ይኹነን እናበለ ይዛረብ። እንታይ እዩ? ኣብቲ ጥቕሲ 15 እንታይ ኢልና ኣሎ? ሓውኻ በቲ ብልዕኻ፣ ምናልባሽ ብዛዕባ ብልዒ ዶ ንሓስብ? ብልዒ ጥራይ እዩ ኣብ ዘእምሮና ዘሎ። ምናልባሽ ሰብ ቆሮንጦስ ሽግሮም ናይ ምብላዕን ናይ ምስታይን ጥራይ ነይሩ ክኸውን ይኽእል እዩ። ኣብዚ ኣብ ከባቢና ናይ ብልዕን ናይ ምስታይን ሽግር የብልናን ክኸውን ይኽእል እዩ። ግን ካልእ ንሰባት ዝዕንቅፍ ባህርያትን ልምድታትን ግን ክህሉ ብግዲ እዩ። ነዚ ንሰባት ዝዕንቅፍ ወይ ነዚ ንሰባት ካብ መገዲ ምድሓን ንድሕሪት ክዝሕጡ ዝገብሮም ነገር ግን ካብ ህይወትና ኣለሊና እንታይ ክንገብሮ ክንክእል ኣለና? ክነውፅኦ ክንክእል ኣለና። ግን ሓውኻ ዝዕንቀፈሉ ዘበለ ዘይምግባር፣ ሓውኻ ዝዕንቀፈሉ ዘበለ ዘይምግባር፣ ካብ መንግስቲ ኣምላኽ ሰባት ንኽርሕቑ ዝገብር ዘበለ ዘይምግባር፣ ካብኡ ሓሊፉ ኸዓ ሰባት ናብ ምድሓን ከምፅኦም ኢልና ንዝሓሰብናሉ ኸዓ ወላ ረብሓና፣ ጳውሎስ እቲ ረብሕኡ ገዲፉ። እንታይ ረብሕኡ ገዲፉ መስለኩም? ስለ ወንጌል ዝግብኦ ረብሓ ወይ ከዓ ካብተን ማሕበራት ዝግብኦ፣ ስለ ወንጌል ዝግብኦ ረብሓ ከይወሰደ ኢሉ መጽሓፍ ቅዱስ ከምኡ እዩ ዝነግረና። እዚ ረብሓ እዚ ሲ ስለ ወንጌል ኢሉ ሰባት ናብ ምድሓን ምእንቲ ክመፁ ኢሉስ ነዚ ረብሓ እዚ ገዲፍዎ። እንታይ ይገብር ነይሩ መስለኩም? ጳውሎስ ሰፋይ ቴንዳ እዩ ነይሩ። ለይቲ ክሰብኽ ክውዕል እሞ ለይቲ ክወስድ እኳ ዝግብኦ እንተኾነ ግን ስለ ወንጌል ኢሉ፣ ስለዚ ኣገልግሎት ኢሉ እንታይ እቲ ብምንቃሕ ዝብሎ ዘሎ፣ እቲ ብጻዕሪ ዝብሎ ዘሎ እንታይ ምእንቲ ጳውሎስ እናሰርሐ፣ ጳውሎስ እናገልገለ እንታይ ይገብር ነይሩ? ይነብር ነይሩ። ካብ ወላ ሓደ ከዓስ ወላ ሓንቲ ከይደለየ። ሕጂ እንታይ እየ ክብለኩም ደልየ ዘለኹ? ኣምላኽ ግዲ ህዝቡ ኣለዎ፣ ግዲ መጓሲኡ ኣለዎ። ሰባት ናብ ምድሓን ክመፁ ይደሊ። ሰባት እቶም ዝመፁ ኸዓ ናብ ደቀ መዛሙርቲ ዓብዮም ከዓ እንታይ ክገብሩ? ናብ ዓለም ከይዶም ከዓ ተልእኾኦም ክፍጽሙ ከዓ ይደሊ። ግን ከምቲ ኣብ መዝሙር ዳዊት እቲ ብእልልታ ዘሪእና ብንብዓት ዓጺድና ከምቲ ኣብ ሃጌ ከዓ ኢልዎ ዘሎ። ኣብ ሃጌ እንታይ ኢልዎ መስለኩም? ነቲ ውዕለቱ ሲ ኣብ ነዃል ማሕፉዳ እንታይ ዝገብሮ? ዘቐምጦ። ስለዚ ሰባት ኣምጺናዮም ኣብዚ ቤት እዚ፣ ሰባት ኣምጺናዮም ናብ ማሕበር ኣምላኽ፣ ሰባት ኣምጺናዮም እንተ ደኣ ብኣና ተዓንቂፎም ናብቲ ዝነበርዎ ዝኸዱ እንተ ደኣ ኮይኖም ግን እቲ ዝወዓልናሉ፣ እቲ ዝወዓልናዮ ውዕለት ከምቲ ኣብ ነዃል ማሕፉዳ ዘቐምጦ ሰብኣይ ኢና ክንመስል ማለት እዩ። ኣምላኽ ከኣ ነዞም ሰባት እዚኦም ከኣ ከም ዝሓቶም ቃሉ ብንጹር ይነግረና እዩ። ስለዚ ብንብዓት ዝዘርኣናሉ፣ ዋጋ ዝኸፈልናሉ፣ ምናልባሽ ንሕና ዋጋ ኣይከፈልናሉን ክንከውን ንኽእል ኢና። ቅዱሳን ዋጋ ዝኸፈልሉ ወይ ካልኦት ዋጋ ዝኸፈልሉ ሰባት ግን ብኣይን ብኣኻትኩምን ኣብ ነዃል ማሕፉዳ ተቐሚጡ ክወፅእ ግን እዚ ናይ ኣምላኽ ፍቓድ ኣይኮነን ማለት እዩ። ስለዚ ሓርነትና ስለ ወንጌል ኢልና፣ እዚ ኣገልግሎት ምእንቲ ከይፅረፍ ኢልና ክንገድፍ ጎይታ ይደልየና ማለት እዩ። ኣብ ካልእ ኣምላኽ ንኣገልግሎትና እሱ ጥራይ ኣይኮነን ክሪኦ ዝደሊ። እግዚኣብሔር ንኣገልግሎትና ኣብ ቅድሚ ዓይኑ ጥራይ ኣይኮነን ጽቡቕ ኮይኑ ክረአ ዝደሊ። እወ፣ ክነገልግል ከለና ንእግዚኣብሔር ኢልና ኢና ነገልግል። ግን ንኣምላኽ ከነገልግል ከለና ከኣሲ ሰባት ከኣ ብኣገልግሎትና ክባረኹ ኣለዎም። እቶም ኣብ ዓለም ዘለዉ ከኣ ንኣገልግሎትና ሪኦም ናብ ብርሃን ክመጹ ክኽእሉ ኣለዎም። ኣምላኽ ክነገልግል ክሰደና ከሎ እንታይ እዩ? ንዑ እኳ ነገልግሎ ተኾንና ግን ንሰባት ከኣ። ጳውሎስ ሓደ ሓሳብ ኢሉ ኣብ ግብረ ሃዋርያት ምዕራፍ 24 ጥቕሲ 16 እንታይ እዩ ዝብለና? ኣብ ቅድሚ ኣምላኽን ኣብ ቅድሚ ሰብን እንታ ዘይብሉ ሕልና ምእንቲ ክህልወኒ እዩ ዝብል። ጳውሎስ ንኣምላኽ ጥራይ ኣይኮነን ከርእዮ ዝደሊ፣ ንሰባት ከኣ ከርእዮም እዩ ዝደሊ። ንምንታይ መስለኩም? ሰባት ክርእዩ ከለዉ ክብሪ ናይ እግዚኣብሔር ኣባና ምስ ተገልጸ፣ ሰባት ከኣ ንዓና ርእዮም እዮም ነቲ ኣብ ሰማይ፣ ምሽ መጽሓፍ ቅዱስ ከምኡ እንድዩ ዝብለና? ንዓኻትኩም ርእዮምሲ ነቲ ኣብ ሰማይ ዘሎ ኣቦኹም ምእንቲ እንታይ ክገብርዎ? ከመስግንዎ። ስለዚ ኣገልግሎትና ንኣምላኽ ጥራይ ኢልና ዘይኮንና ነገልግልሲ፣ ነቶም ኣብ ከባቢና ዘለዉ ሰባት ከኣ እንታይ ክንገብር ኣለና? ንዕኦም ኣብ ግምት ይእቲና ከኣ እንታይ ክንገብር? ከነገልግል። እዚ ናይ እግዚኣብሔር ፍቓድ እዩ። ነቶም ኣብ ከባቢና ዘለዉ ትፈልጡ ዲኹም? ኣምላኽ ንዓይን ንዓኻትኩምን ኣብ ምድሪ ዘቐመጠና እንታይ እዩ? ንሰባት ምእንቲ ክንጸሉ እዩ። ንእስራኤል ሓደ ሓሳብ ኢልዎ ኣብ ትንቢት ኤርምያስ፣ "እንተ ተመለስካ ናባይ ተመለስ፣ ሽዑ ኣህዛብ እንታይ ብኣኻ እንታይ ክገብሩ እዮም?" እዩ ዝብለና። እግዚኣብሔር ህያው ኢልካ ክትምሕል ኢኻ፣ ኣህዛብ ከኣ ብኡ እንታይ ክገብሩ እዮም? ክባረኹን ክምሕሉን እዮም። ኣህዛብ ናብ ኣምላኽ ዝመጹ ንህዝቡ ስለ ርእዮም ጥራይ እዮም። ንህዝቡ ከይረኣዩ መጽሓፍ ቅዱስ እንታይ እዩ ዝብለና? ከይሰምዑሲ ከመይ ገይሮም እዮም ናብ ምድሓን ክመጹ ተባሂሉ ተጻሒፉ ኣሎ ምሽ? ስለዚ ንሕና ኢና ማለት እዩ ክነስምዖም፣ ንሕና ኢና ማለት እዩ ክንነግሮም። ስለዚ ኣገልግሎትና መጠን እቲ ኣገልግሎትና ንጹህ ዝኾነ፣ መጠን ኣገልግሎትና ብሩህ ዝኾነ፣ ብመጠኑ ኸኣ እንታይ ክንገብር? ናብቲ ኣገልግሎት ዝመጹ፣ ምሽ መጽሓፍ ቅዱስ ኣብ ግብረ ሃዋርያት ከምኡ እዩ ዝብለና። ኣብታ ማሕበር ከኣስ ኣብ ጸጽባሕ ዝድሕና ነፍሳት እንታይ ይገብር ነበረ? ንጽህና። እቲ ብርሃን፣ እታ ማሕበር እቲኣ ኣጸቢቓ ናብ ብርሃን ኣብ ዝመጸትሉ ኸኣ ሰባት ናብ ምድሓን ናይ ምምጻእ መገዶም እንዳወሰኸ ይኸይድ ማለት እዩ። ሓደ ሓሳብ ኩሉ ሳዕ ክነስተውዕሎ ከኣ ኣብ ዘለና ስነ ሓሳብ ኣሎ ወይ ኣብ ዘፍጥረት ምዕራፍ 33 ኣብ ዮሃንስ ምዕራፍ 21፣ ነዘን ክልተ ሓሳባት ጥምር ኣቢልና ክንርእየን ክንፍትን ኢና። ኩልና ንፈልጦ ያዕቆብ ዝበሃል ናይ ኣምላኽ ሰብ ኣሎ። ያዕቆብ ካብ ላባን ክምለስ ከሎ ምስ ኤሳው ምስ ተራኸቡ፣ ኤሳው ከኣ ዘይተጸበዮ መልሲ ምስ ሃቦ፣ በል ንዓናይ ኣብ ዝበለሉ፣ ምስ ኤሳው ክኸድሉ ኣብ ዝፈተኑሉ እዋን ያዕቆብ ሓደ መልሲ መሊስሉ። ብጣዕሚ ንኹልና ደስ ትብል ሓሳብ እያ። ኣብ ዘፍጥረት ምዕራፍ 33 ልዕል ኢለ ክጅምራ እየ። እንተኽኢልኩም 33 ኩላ እንተ ኣንቢብኩሞ እቲ ሰፊሕ ሓሳብ ክህልወና ይኽእል እዩ። ግን ያዕቆብ ድማ ኣይፋልካን፣ ካብ ኣሓጎስካንን ንገጽካ ከኣ ገጽ ኣምላኽ ከም ዝርኢ ርእየ እየ እሞ፣ ኣብ ቅድሜኻ ሞጎስ እንተ ደኣ ረኺበስ፣ በጃኻ ገጽ በረኸተይ ካብ ኢደይ ተቐበል በሎ። ኣምላኽ ኣጸጊዩኒ፣ ኩሉ መሊኡኒ ኣሎ እሞ፣ እቲ ዝሰደድኩልካ ገጽ በረኸት ውሰዶ ደኣ ኢሉ ግዲ በሎ። ንሱ ኸኣ ወሰዶ። ኤሳው ድማ፣ ካብዚኣ ደልያ ዘለኹ፣ ንንቀል እሞ ንኺድ፣ ኣነ ድማ ቀቅድሜኻ እኸይድ እየ በለ። ንሱ ግና፣ ያዕቆብ፣ ንሱ ግና፣ እዞም ቆልዑ ዕሸላት ከም ዝኾኑ፣ ዘጥብዋ ጤለ በግዕን ኣሓን ከኣ ከም ዘለዋኒ ጎይታይ ይፍለጥ በሎ። ሓደ መዓልቲ እምብዛ እንተ ሃወኽክወን፣ ኩለን መጓሰ ይሞታ። ጎይታይ ቀቅድሚ ግሊኡ ደኣ ይሕለፍ። ኣነ ድማ ናብ ጎይታይ ኣብ ሰዒር ክሳዕ ዝበጽሕ፣ ከም ስጉምቲ እተን ቀቅድመይ ዘለዋ ማልን ከም ስጉምቲ እቶም ቆልዑን ገይረ ቀስ እናበልኩ እመጽእ በሎ። ኣብ ቤት ኣምላኽ ከም ድላይካ ኮንካ ዝኽየደሉ ቤት ኣይኮነን። ንኹሉ ኣብ ግምት ዘእተወ ጉዕዞ ትጓዓዘሉ መገዲ እዩ። ምናልባሽ ኤሳው ክጎይ ደልዩ ክኸውን ይኽእል እዩ። ኣብ ቤት ኣምላኽ ግን ከምኡ የለን። ዘጥብዋ ኣለዋ፣ ህፃናት ኣለዉ፣ ኣረግቶት ኣለዉ። ምናልባሽ በዘራርባ እና ብእምነት ድኹማት ንብሎም ሰባት ኣለዉ። ብእምነት እውን ዘይመፁ፣ ዘይወሰኑ ሰባት እውን ክህልዉ ይኽእሉ እዮም። ዝደኸሙ ሰባት እውን ክህልዉ ይኽእሉ እዮም። ያዕቆብ ነዚ ዝተረድአ ኮይኑ ይስምዓኒ። ኖ፣ ንስኻ ሕለፍ። ኣነ ኣብቲ ዘለኻ ክሳዕ ዝመጽእ፣ ከምተን ዘጥብዋ፣ ከምተን እንታይ፣ ከም ቆልዑን እንታይ ገይረ ክገብረካ እየ? ከርክበካ ኢሉ። ስለዚ ያዕቆብ ድሕሪ ክንደይ ምስ ኣምላኽ ምምጓትን ድሕሪ ክንደይ ትምህርቲ ናይ ጎይታን ኣብዚ ሓሳብ እዚ በጺሑ። ንኹሉ ዘማእከለ፣ ማንም ዘይዕንቀፈሉ፣ ማንም ዘይደኽመሉ፣ ማንም ካብ ጎይታ ዘይርሕቐሉ ሓሳብ እዩ። ነዚ ኸኣ ኣብ ዮሃንስ ምዕራፍ 21 ከኣ ጎይታ ባዕሉ ኸኣ ንጴጥሮስ ዝበሎ ሓሳብ ኣሎ። ካብ 15 ክሳዕ 27 እንታይ እዩ ዝነግረና? ጴጥሮስ ከኣ ብብዙሕ መስገድል ምስ ሓለፈ፣ ከምቲ ያዕቆብ ብብዙሕ መስገድል ምስ ሓለፈ፣ ኣብዚ ውሳኔ እዚ ክበጽሕ ዝኸኣለ፣ ጴጥሮስ ከኣ ዝሓለፋ መስገድል ኣላ። ጴጥሮስ ባዕሉ ጥራይ ዝፈልጣ። ምናልባሽ ንሕና ከኣ ስለ ዝተጻሕፈልና ከኣ ፈሊጥና ኣለና። ሽዑ ሓደ ሕቶ ተሓቲቱ፣ ስምዖን ወዲ ዮና ኢልዎ፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ ኢልዎ። ኣብ 15 ምስ ተመስሑ ኸኣ የሱስ፣ ስምዖን ጴጥሮስ፣ ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ በሎ። ንሱ ከኣ፣ እወ ጐይታይ፣ ኣነ ከም ዘፍቅረካ ንስኻ ትፈልጥ በሎ። ንሱ ኸኣ እንታይ ግበር? ዕያውተይ ኣብልዕ። ዕያውተይ ኣብልዕ። ድሕሪኡ ኣባጊዐይ ኣብልዕ፣ ኣባጊዐይ ሓሉ ዝተባህለ ዝመጸ ድሕሪኡ። ግን ብምንታይ፣ እንታይ ይብሎ ኣሎ? ዕያውተይ ኣብልዕ። ብእምነት ዘይደልደላ ክኾና ክእላ እየን። ካብ እምነት ዝደኸማ እውን ክኾና ክእላ እየን። ዕያውተይ እንታይ ግበረን? ኣብልዓየን፣ ግደን ግበር። ደሓር ከኣ ኣባጊዐይ እንታይ ግበር ክበሃል ከሎ፣ ምናልባሽ ተጻራሪ፣ በላዒ ከይመጽእ ከኣ ሓሉ ተባሂሉ። እዚ ግን መዓስ እዩ? ትሕት ኢሉ ክዛረብ ከሎ ኣብ 18፣ ንስኻ በጽሒ ከሎኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ኔርካ። ምስ ኣረግካ ግና ኣእዳውካ ከም ተልዕል እሞ ካልእ ከም ዘዕጥቐካ፣ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ እብለካ ኣለኹ። እንታይ ዝብሎ ዘሎ? በጽሒ ከለኻ ናብ ዝደለኻዮ ኢኻ ትኸይድ ኔርካ። ሕጂ ከም ድላይካ ምዃን የለን እዩ ዝብሎ ዘሎ። ድሌትካ ምግባር፣ ዘሐጉሰካ ምግባር ኣይኮነን። ካልእ ኣዕጢቑ ክሰደካ ድሌቱ ምግባር እዩ ዝብሎ ዘሎ። ዕያውቲ ምሕላው እዩ ዝብሎ ዘሎ። ዕያውቲ ምብላዕ እዩ ዝብሎ ዘሎ። ስለዚ ካብ ያዕቆብን ጴጥሮስን ዘመሳስል ሓሳብ እንተ ደኣ ርኢና፣ ክልቲኦም ብመስገድል ሓሊፎም ድሌቶም፣ ምናልባሽ ያዕቆብ ክኸይድ ከሎ፣ ናብ ላባን ክኸይድ ከሎ ድሌቱ እዩ ነይሩ። ብኹርና ስለ ዝወሰደ፣ ምርቓ ስለ ዝወሰደ፣ ገለ ረብሓ ዝረኽበሉ መሲልዎ። ግን ኣምላኽ ጽቡቕ ገይሩ ምስ ኣስተምሃሮ ግና እንታይ ናብ ምባል በጺሑ? ከምቲ ገጽ መልኣኽ ዝርኢ እናበለ፣ ከምቲ ንገጽ ኣምላኽ ዝርእዮ እናበለሲ፣ ኣብ ቅድሚ ኤሳውሲ ክመጻደቕ ከሎስ ንርኢ። ንጴጥሮስ ከኣ እዚ እብሎ ኣሎ ከኣ፣ ዘሰይም ከኣ፣ ንስኻ ቀደም ባዕልኻ ትኸይድ ኔርካ ኢሎ። ባዕልኻ ተዓጢቕካ ናብ ዝደለኻዮ ኢኻ። ሕጂ ግን ምስ ኣረግካ ካልእ ከም ዘዕጥቕካ። ሕጂ እርጋን ናይ ቦዲ ኣይኮነን ዘዛረብዎ ዘሎ። ናይ ሓሳብ እዩ። ገለ ከም ዘይገብር፣ ኦሮማይ ኣብ ምባል ምስ በጽሐ፣ ሽዑ ካልእ ከም ዘዕጥቐካ፣ ናብ ዝደለኻዮ ዘይኮነ ኸኣ፣ ንሱ ናብ ዝደልዮ ከም ዝሰደካ ኸኣ ኢሉ ክዛረቦ ከሎ ንርኢ ማለት እዩ። ሓሳበይ ቅድሚ ምጥቕላለይ፣ ነተን ኣብ መጀመርያ ዝበልክወን ሓሳብ ክደግመን ደስ ብለኒ። ኣገልግሎትና ምእንቲ ከይጽረፍ። ምናልባሽ ባዕልና ምስክር ኢና። ኣገልግሎትና እናኣዳ ኣሎ ዶ? ሕጂ ብዛዕባ እዚኣ ጥራይ ኣይኮንና ንዛረብ ዘለና። ኣብ ብዙሕ ከባቢታት ዘሎ ሕብረት ኢና ንዛረብ ዘለና። ኣገልግሎትና ብሰባት፣ ኣገልግሎትና ኣብ ንሓድሕድና ከመይ ኣሎ ኢልና እንተ ደኣ ርኢና፣ መልሱ ንዓኻትኩም ክሓድገልኩም። ግን ኣገልግሎትና ምእንቲ ከይጽረፍ ግን እንታይ ኢና ክንገብር ዝግብኣና እንተ ደኣ ኢልና፣ ንሓደ ነገር እኳ ብገለ እንታይ ኣይንህብን ኢና እዩ ዝብል ዘሎ ጳውሎስ፣ መዐንቀፊ ከቶ ኣይንህብን ኢና። ብኹሉ ከም ኣገልገልቲ ኣምላኽ ከኣ ርእስና እንታይ ንገብር ኣለና? ነርኢ ኣለና ኢሉ። ርእስኻ ተርእየሉ ወይ ከኣ ርእስኻ ተግህደሉ ነገር ከኣ ጳውሎስ ብንጹር እዚ ዶ፣ እዚ ዶ ብዘይንብለሉ ኸኣ ርእስና ነርኢ ኣለና ኢሉ፣ ብኹሉ ከም ኣገልገልቲ ኣምላኽ ከኣ ኢሉ ሓደ ክልተ እንዳበለ ኸኣ ጽቡቕ ገይሩ ኸኣ ኣብኡ ገሊጽና ኣሎ ማለት እዩ። ስለዚ ከም ኣሕዋተይን ከም መገላግልተይን ሓደ ሓሳብ ክነግረኩም። ርእስና ኣብ ቅድሚ እግዚኣብሄር ጥራይ ዘይኮነ፣ ርእስና ኸኣ ኣብ ቅድሚ ኣሕዋት ከነርኢ፣ እዚ ናይ እግዚኣብሄር ፍቓድ እዩ። ርእስና ኣብ ቅድሚ ንደልዮም ሰባት ጥራይ ዘይኮነ ኸኣስ፣ ኣብ ቅድሚ እቶም ብእምነት ድኹማት ዝበሃሉ፣ ኣብ ቅድሚ እቶም ህፃናት ቆልዑ ከነርኢ ኸኣ እዚ ናይ እግዚኣብሄር ፍቓድ እዩ። ስለዚ ናይ እግዚኣብሄር ፍቓድ እዚ ካብ ኮነ፣ ናይ እግዚኣብሄር ፍቓድ ንርእስኻ ኣብ ቅድሚኡን ኣብ ቅድሚ ማሕበር ኣምላኽን ኣብ ቅድሚ ቅዱሳንን ምርኣይ ካብ ኮነ፣ ሓደ ነገር ከኣ ምስኡ ከነስተውዕሎ ወይ ከኣ ክንግንዘቦ ዘለና ነገር እንተሃልዩ ኸኣ፣ ንሕና ኣካላት ስጋ ክርስቶስ ኢና። ኣብ ንሓድሕድና ክንደጋገፍ፣ ኣብ ንሓድሕድና ክንፀዋወር፣ ኣብ ንሓድሕድና ብጸጋ እንታይ ክንገብር? ክንፀዋወር። እዚ ናይ ኣምላኽ ፍቓድ እዩ። ገለ ሰብ ኣብ ሓዉ ገለ ነገር እንተረኣየ ካብ ንኽዛረበሉ ንኽጽልየሉ፣ እዚ ናይ እግዚኣብሔር ፍቓድ። ናይ ኣምላኽ ፍቓድ እዚ ርእስና ንርእየሉ ነገር እዚ ኣብ ቅድሚ እግዚኣብሔር። ኣብ ቃል ኣምላኽ እንተ ደኣ ርኢና ደቂ ኖህ ንዝክሮም ኢና ሓቀይ። ኖህ ሓረስታይ ምድሪ ምስ ኮነ ዕርቃን፣ ወይኒ ሰትዩ ኸዓ ምስ ሰኸረ ደቁ እንታይ እዮም ገይሮም? ሴም ካም ዕርቃን ኣቦኦም ሪኦም ሲ፣ መን እዩ? ሴም ዲ ካም እዩ እንታይ ገይሩ? ዕርቃን ኣቦኡ ሪኡስ ከይዱ ዝነገረ ካም ሓቀይ። ስለዚ እቶም ክልተ ግን መፂኦም ዕርቃን ኣቦኦም ሪኦም ዶ ይረኣዩን? ኣይረኣዩን። ዕርቃን ኣቦኦም ከማን ከይርእዩ ሲ እናኣድሓርሓሩ እዩ ዝብለና መፅሓፍ ቅዱስ። ስለዚ ኣብ ቤት ኣምላኽ እዚ መንፈስ እዚ ክኣቱ ዝግብኦ፣ ንሓድሕድካ ናይ ምድግጋፍ፣ ንሓድሕድካ ናይ ምፅውዋር፣ ንሓድሕድካ ኣብ ጎኒ ደው ናይ ምባል፣ ተስፋ ናይ ምውህሃብ፣ ናይ ምምዓዓድ፣ እዚ እዩ ኣብ ንሓድሕድና ክህሉ ዝግብኦ። እዚ እንተሎ ኸዓ እንታይ ክንገብር ንጅምር ማለት እዩ? እናዓበና፣ እናዓበና፣ እናዓበና። ኣብ ቤት ኣምላኽ ናይ ምህላውና ምልክት ሰባት ክዓብዩ ክህሉ ክጅምሩ ከለዉ፣ ምዕባይ ከዓ ብመን ይጅምር እንተ ደኣ ኢልና? ብኣይ፣ ብኣኻትኩም። ኣነ ክዓቢ ክጅምር ከለኹ መፅሓፍ ቅዱስ ምዕባይ ናተይ ንዓኹም ይጸልወኩም እዩ። ንስኻትኩም ክትዓብዩ ክትጅምሩ ከለኹም ምዕባይ ናትኩም ንዓይ ክጸልወኒ ክጅምር እዩ። ስለዚ በዚ ዕቤት እዚ ተደሪኽና፣ በዚ ዕቤት እዚ ተመሊእና እንታይ ክንገብር ኣለና? ንኣሕዋትና እንታይ ክንገብሮም? ከነፋጥኖም። እዚ ናይ ኣምላኽ ፍቓድ እዩ። ሓደ ጥቕሲ ከንብብ እሞ ብኡ ክውድእ እየ። ቀዳማይ ቆሮንጦስ 8:9። ነዚ ሓሳብና ኣጸቢቑ ከብርሃልና ንዝኽእል ሓሳብ እዩ። እንታይ ይብለና? ካብ ጥቕሲ 7 ወላ ክጅምር እየ። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ብዛዕባ እዚ ክንመሃሮ ዝጸናሕና። እዚ ፍልጠት፣ ወላ ምዕራፍ 8 ኩሉ እንተንቢብናያ፣ ነዚ ሓሳብ እዚ ዝነገልጸን። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣዖት ክሳዕ ሎሚ ልማድ ገይሮም፣ ንጣዖት ከም ዝተሰውአ ገይሮም እዮም ዝበልዑ ዘለዉ እሞ፣ ሕልናኦም ድኹም ኮይኑ ይረክስ። ብልዒ ግና ኣብ ኣምላኽ ኣየብጽሕን እዩ። እንተ በላዕና ኣይንውስኽ፣ እንተ ዘይበላዕና እውን ኣይንንክን ኢና። ግናኸ ነቲ ሓርነትኩም ነቶም ድኹማት መዐንቀፊ ክኾኖም ከይኮኖም ተጠንቀቑ። ሓደ ሰብ ንኣኻ ፍልጠት ዘሎካ ኣብ ቤት ጣዖት ተቐሚጥካ እንተ ረኣየካ፣ እቲ ድኹም፣ እቲ ንጣዖት ዝተሰውአ ንምብላዕ ሕልንኡ ኣይክደፍርን እዩ። ከምዚ እቲ ምእንትኡ ክርስቶስ ዝሞተሉ ድኹም ሓዊ ብሰሪ ፍልጠትካ ይጠፍእ ኣሎ። ከምዚ ኸ እቶም ኣሕዋት እናበደልኩም፣ ነቲ ድኹም ሕልናኦም እናቑሰልኩም፣ ንክርስቶስ ትብድልዎ ኣለኹም። ስለዚ ከኣ እቲ ብልዒ ንሓወይ ዝዕንቅፎ እንተኾይኑ፣ ንሓወይ ምእንቲ ከይዕንቅፎ ንሓዋሩ ስጋ ኣይክበልዕን እየ። ስለዚ ሓርነተይን ሓርነትኩምን ንኣሕዋት መዐንቀፊ ከይኮኖም ተጠንቀቑ። ምናልባሽ ኣምላኽ ነቲ ዝሃበና ሓርነት ስለ ዝሃበና ሓደ መዓልቲ ክሓተና እዩ፣ ኣጠቓቕማ እቲ ሓርነት ስለ ዘይተረዳእና። ስለዚ ነቲ ዝሃበና ሓርነት ንኣሕዋትና መዐንቀፊ ምኽንያት ከይኮኖም፣ ብኡ ኸዓ ንክርስቶስ ከይንብድሎ። መጽሓፍ ቅዱስ ከምኡ እንዲ ዝብለና፣ ንኣሕዋት እንታይ እናበደልኩም ሲ፣ ነቲ ድኹም ሕልንኦም እናቕሰልኩም ሲ፣ ንክርስቶስ እንታይ ትገብርዎ ኣለኹም እዩ ዝብለና፣ ትብድልዎ ኣለኹም። ባይዘወይ ንኣሕዋትካ ምዕንቃፍ ማለት እንተበቲ እንተበቲ ቃላት ወላ እንተ ኣጸበቕናሉ ወላ እንተኽፋእናሉ ንክርስቶስ ምብዳል እዩ። ስለዚ ኣሕዋት ብኣይን ብኣኻትኩምን ከይዕንቀፉ ኣጸቢቕና ክንጥንቀቕ እዚ ናይ ኣምላኽ ፍቓድ እዩ። ጎይታ ይባርኩም። ካብ ዘለናየን ጸሎት እንተስእ እሞ። እስኪ ብዙሕ ግዜ ኣይሒዘኩምኒ። ሓደ ሓሳብ ግን ከዘክረኩም ደስ ይብለኒ። እስኪ ዝሓለፈ ዘመናት ንሰባት ዓንቂፍናዮም ኢና ኢልና ንሓስቦ ዘበለ ኩሉ ኣብ ቅድሚ ኣምላኽ ንስሓ እናሓተትና፣ እስኪ ጎይታ ጸግኡ ሓይሉ ክህበና እስከ ክንጽሊ ኢና። እስኪ ጎይታ ጸጋኻ ሃበኒ። ጎይታ ጸጋ ኣለዎ። ቃል ኣምላኽ ከምኡ እዩ ዝብለና። ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ኸኣ ክኽፈተልኩም እዩ ዝብለና። እስኪ ጎይታ ጸጋኻ ሃበኒ፣ ሓይልኻ ሃበኒ፣ ይዕጥቐኒ። ሪሊ ግዲ ኣሕዋተይ ክህልወኒ። እስኪ ለምንዎ፣ ጎይታ ይኽእል እዩ። ኣብ ቅድሚኡ ዘንጸባርቕ ህይወት፣ ኣብ ቅድሚ ሰባት ዘንጸባርቕ ህይወት ክህበና ጎይታ ይኽእል እዩ። እስኪ ጎይታ ጸጋኻ ሃበኒ ንበሎ። ስለዚ እዩ ዝብለና ቃል እግዚኣብሔር፣ ምሕረት ምእንቲ ክንቅበል፣ ብግዜ ጸበባ ኸኣ ንረድኤትና ዝኸውን ጸጋ ምእንቲ ክንረክብ፣ ብትብዓት ናብ ዝፋን ጸጋ ኣምላኽ ንቕረብ እዩ ዝብለና። እስኪ ሓሳብና ጥርንፍ ኣቢልና፣ ጎይታ ጸጋኻ ሃበኒ፣ ሓይልኻ ሃበኒ፣ ኦ እግዚኣብሔር ብኣኻ እዩ ኩሉ ዝኾነለይ እሞ፣ ጎይታ በዚ ኣጋጣሚ እዚ እደልየካ ኣለኹ ንበሎ። እስኪ ጸጋኻ ሃበኒ፣ ሓይሊ ሃበኒ። በይነይ ብኽእለተይ ብዓቕመይ ኣይወጾን እየ ነዚ ዘመን እዚ። ንስኻ ጸጋ ኣለካ፣ ሓይሊ ኣለካ። እስኪ ዝሓለፈ ዘመናት ዝነበርናዮ ይኣክል ጎይታየ ንበሎ። እስኪ ኣወቅበኒ፣ ስርሓኒ፣ ኣጥዕየኒ፣ ቀድሰኒ፣ ኣብ ቅድሜኻ ደው ኢለ ከኽብረካ ርድኣኒ ንበሎ። ጸጋ ኣለዎ እግዚኣብሔር፣ ንኹሉ ዝኸውን ጸጋ፣ ንኹሉ ዘስግር ጸጋ።